ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ቢካዝ ሙሉእ ጥዕና እንድሕር ኣለካ ኢኻ ኩሉ ነገር ክትገብር ትኽእል። ምስ ዘለዋ ጸገም ንሕና ጥራሕ ንርድኣላ። ክገርመካ ናይ ኩሊት ጸገም ኣለዋ። ፌቨን ሳህለ ሓፍትና ሓሚማ ኣብ ሕማቕ ኩነታት እያ ትርከብ ዘላ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ምንቅስቃስ ኩሉ ኣብ ቦትኡ ድዩ ኣሕዋት? ገዛ ክራይ ኣብ ሰዓትኩም ዶ ትኸፍሉ ኣለኹም? ተመስገን፣ ተመስገን። ሰይሳን ብምቕፃል ናይ ሎማዓንቲ ቪድዮና ከም ዝተለመደ ክንፃወት ኣብዚ ማሕበራዊ ሚድያ ሓድሽ ዘለዉ ሓበሬታታት ብሓደ ኮይና ክንርኢ ኣብ ቦታና ተረኺና መፂና ኣለና። ቀድምና ቪድዮና ምንታይና ግን ነሻ ነዚ ሓደሽ ኢልኩም ንምንታይ ሓደሽ ዝኾኑ ሰብስክራይብ ምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምንታን ክትበፅሕ ላይክ ሼር ምግባር ንርስዕ። ሕዚ ናብ ቪድዮና ከተኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽሪ ዝሓትት ሰናይ ፃንሒት። እሺ ኣሕዋት፣ እስ ቪድዮና ኣብ መጀመር ኮን ናብዚኣ ንጀምር። እንታይ ኢሉና ኣሎ እዚ? ምንም ከይሓዝኻ ሓዳር ምስ ገበርካ። እሺ። ናበይ ዳድካ ተቑሑ? ንገዛ። ኣቑሑ ካባይ ዲኻ ሓዳር ጌርካ? ባዕልኻ እንዳዕለልና ኣልካ ንሓወት ዲኻኒ? ዝሓዝካዮ ዘይብልካስ ሓዳር ኣይትግበር ደለካ ብቐደሙ። ማነ ከምዚ ዘይመሰለኒ? ስርቲ ገዛ ማ እንዳ ሰብ ሓዳር ዘይመስል። ተተዛሪብካስ ይጋዋሕ። ዋ፣ እሞ ሓዳር እንዳፍረስካ ዲኻ ሓዳርካ ክትመልእ? ብስርሑ ዝመሪርኒ እኒ ፋዘር። ገዛ ክሰዳ ያኒ። ሰይ፣ ደጓል፣ በጊዕ ጌርካያስ ገዛ ክሰዳ። ሰጥ ኢልካ ዳ ሓዳርካ ግበር። እንታይ በጊዕ ዳ? ኣነ እኮ ይጭነቕ ዘለኹ ፋዘር። ዋ፣ እንታይ ትኾነ ኣለኹ? ዘይትነግሩና። ሓዳርኩም ኢልኩም ዘይትነግሩና ባ። ክንዓቢ ኣለና፣ ጠቕላላ ጓይ። ሓቁ እዩ፣ ሓቁ እዩ። ማለት ዘይትነግሩና ቀዲምኩም። ብፍላይ ሓደ ሓደ ወለድሲ፣ ወለድና ኩላትኩም ሓዳር ግበሩ፣ ሓዳር ጽቡቕ እዩ፣ ገለ ትብሉ። ሓዳር እታ ጥዕምቲ ነገራት ጥራሕ ኢኹም ትነግሩና። ካብኡ ደሓር ከምዚ ምንም ከይሓዝና ምስ ኣተናዮ ድስቲ መጺና ካባኹም ከይንሰርቕ። እዚኣ ትስማዕምዐኩም ድያ? ከጽርያ ደዓምና። ደሓን፣ ደሓን። ክንደይ ዲኻ ትኽፈል ኣብዚ ጥርሓ መኪና? ኣይ፣ የብሉን ሓደ፣ የብሉን 50 ቅርሺ፣ ገሊኦም ከዓ 100 ቅርሺ ገለ እዮም ድቡን ዓምና። ኣይ፣ ደሓን። ኣነ ከዓ 2000። እንታይ 2000? 2000 ክበካ፣ ኣይ ግን እንዳሓተትኩኻ ትነግረኒ። ሓተታ። ዋ፣ ሓተታ። ተኽሎም ምስ ከመይ ዓይነት ሰብ መጽእ? ጽቡቕ። ኣዋልድ በዛ ጎኖም ፈልዮም ኣይፈልጡን እዮም። ክነግረክን እምበይተይ። ብጀካ ጓል ወዲ ኸማን ርእየሎም ኣይፈልጥን እዩ። እወ፣ ኩሉ ግዜ ረጅቤቶ ረክብ፣ ገለመለ እየ ዝረክብ ኣነ። ኣብ መኪና? ኣብ መኪና። ወይ ኣነ ሆቴል እንዳቀይርዋ መኪናይ። ኣታ እዛ መኪና እኮ መኪና ኢኻ። ናትክ እንድያ? ናተይ እያ። ስስዕቲ እዩ ዘለዎም እዞም ሰብኣይ፣ ክነግረኪ። ብጣዕሚ። ስስዕቲ ንዕነባ፣ ንስኽን ትመስላ ዕምበባ ትመስላ ሰበይቲ ገዲፎምሲ፣ እልፊ ባሞይ ሕጂ ሒዝዋ ዝመፀሲ፣ ዚታ ፍጋዕ፣ ዚታ ውቃዕ። እንታይ ድበሉ ንዕቀት እዩ ዘለዎም። ወሆም ይፍጋዕ ውቃዕ ይኽረክ እምበር ዝራ፣ እንታይ እሞ ክረክብ እዩ ዝባምበዚ? እወ፣ ድርባይ እዮም፣ ድርባይ። ሰብ ኣይኮኑን፣ ሰብ ኣይኮኑን፣ በል። ብእውነት። ኣነ ንኸምኣ ክብለካ ኢለ እንደ መፅየ። እወ። ሕጂ ኣነ እንታይ ካ ቁሩብ ሓሳብ ኣለኒ፣ ቆልዑት ወሊድና እንዲና። እወ። ኣለውና። ሕጂ ነቶም ቆልዑት ባባ ከይብሉ ገለ እንዲ ስክፍታ ከመይ? ድዕሮ ዶ መስል ገሲጽካ ና፣ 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 ና! ኣነ ሓቂ ንምዝራብ ድዕሮይ ኣይመስሉን እዮም እቶም ሰብኣይ። በርከ ብጀካ ጓል ካልእሲ ርእየሎም ኣይፈልጥን ዓሚ። ኣታ ሓቂ ዘረባ። ሓስዩ ሰብ የዓርቕ እምበር ሓስዩ ሰብ ኣየባእስን እዩ። ክልተ ጨጉሪ ብቂልካስ ክንዲ ተዓረቑ ሓዳር እዩ። ኪዳን ከቢድ እዩ፣ ቀሊል ኣይኮነን። ኪዳንካ ሓልው ክንዲ ምባልሲ ከምኡ ትብል? ኣንተ ዘይጋገ ሰብ የለን፣ ኣነ ግን ገሲጽክስ የዕርዮ ድዩ ትብል? ኣምና ስምዓኒ እሞ፣ ኣብ 2000 ኣዕርቕን እያ፣ ኣብቲ በዓል 200 ገለ እየ ድዓርቕ እምበር፣ ኣብ 2000 ድሓቂ ምዝራብ እዩ እኮ ጽቡቕ። ሕማቕ ኣለኻ። እ? ሕማቕ ኣለኻ። ኣይሓልፈልካን። ኣሕዋት፣ ከምዚ ዓይነት ሰባት ይሓልወና። ማለት ቅርሺ ዝበሃል ነገር ተሰሚዖም ዝቀያየሩ። እንታይ እዩ ጸገምኩም? እሺ ኣሕዋት፣ ሰው እዚ ድማ ሓንቲ ትገርም ሕክያ ወይ ድማ ቀልዲ ከስምዐኩም። ነብሳን ገለመሊያን ሴንት ሜሪ እያ ትመስል። ኣምና ኣረጋዊ። ምስ ጫረ እንድያ ነይራ፣ ማናቱ ወልደላ። ሽዑ እዋን ጫረ ተኻሲሙ ስጅኑ ድቅል። ኣብ ገዛ ቆልዓ ንዓይን ንኽሪንካዓን ጸዊዓ ቅበሩለይ ትብለና። ሓደ ሃለቃ በቲ ገዛ ሕልፍ ክብል ንዓ ኢልና ጸዊዕና፣ ነቲ ዝኸረበ ዕያል ተሰኪምና ንመቓብር ጉድጓድ ተፋሒሩ የእማን ኣኻኺብና ክንድኩሎ እናበልና ኣውያ። ናይ ምንታይ ኣውያት? እታ ዲኡ ጽንሑ፣ ጽንሑ፣ ጽንሑ ጥራይ ትብል ካብ ርሑቕ። ኢሂ እንተበልካ፣ ነቲ ዝኸረበ ዕያል ገዲፍናስ ነቲ ዘይከረበ ኢና ኣንጠልጢልና መጺና። እምባ። ሰበይቲ ብስንባደ ናብ ዓካት ኣይትቕየር። ዛርቲ በቃ። ኣንታ፣ ኣንታ፣ እዚ ኩሉ ጉድጓድ ክሳብ ትፍሕሩ ዝሞተን ዘይሞተን ምፍላይ ክስእኑ? ኣንታ፣ ኣንታ፣ ኣንታ እዚኣ ገምጃዕ። ከላግደፈና። ጨሪምና ነርና እናበልናኪ። ተጨሪምካ ደኣ ዝኸረብ። ኣሕዋት ሰቲኹም መኪና ይትዘውር እንዲ ዝበሃል ነይረ። እዚ ከዓ ሰቲኹም ቀብሪ ይትቀብሩ ማለት ካብቲ ዝሞተ ሒዝኩሞ ካብ ትቀብሩ ብህይወት ዘሎ ተሸኪምኩም ከይትወስዱ ንሓደራኹም። ሰብ ጥራሕ ነብሱ ዝኾነሉ ዝኽእል ኣርባዕተ ኣጋጣሚታት ጥቐስ። ክጥመቕ። ኣርባዕተ ነጥቢ። ሰብ ጥራሕ ነብሱ ክኾነሎም ዝኽእል ኣርባዕተ ነጥብታት። ጥራሕ ነብሱ ክኾነሉ ዝኽእል ሰብ ክጥመቕ ኢሎም ሓደ። እሺ። ሳይ ክሕፀብ ነብሱ። ክሕምብስ። ክልተ ነጥቢ። ክሕምብስ ከሎ። ክሕምብስ። ክሕምብስ ከሎ ክልተ ነጥቢ ኢልና። ነብሱ ክሕፀብ፣ ሻወር ክገብር ማለት እዩ። ኣይተዋህበኩም እንዲያው። ስቲም። ሞሮኮ። ሳውና። ክኣቱ ኣርባዕተ ነገራት። ክሕምብስ ከሎ ነብሱ። ሸይን። ሸይን ካብ እንታይ ምፅኻ ሸይን? ኧረ ጾታዊ ርክብ። ኣይኮነ። ሰበይቲ ክድቅስ ከሎ ኢላ እንታይ እሞ ብለ? ሓቂ ኾን። ክዳኑ ቅይር። ጥራሕ ነብሱ ክዳኑ ቅይር። ግደፉና ሓሳ ኤሲተይ በዚ ክንምልስ። ጥራሕ ነብሱ ዝኾነ ኣርባዕተ ገጠት። እተዋ እንዶ ንዛ ትፈርሕዋ ዘለኹም ቃልሲ በልዋ እንዶ ውፅዋ ደሓን ንፀገም የብሉን። ፀበል ክሕፀብ። ማይጨሎት። ማይጨሎት። ሓደ ነጥቢ። በሳ ክንደይ ክንደይ ተሪፍና? ናይ ሰለስተ። ናይ ሰለስተ። ሕክምና። ሰርጀሪ ክገብር። ገብርሉን እዮም ገለ ግን ኣይኮነን። ክዶን እዮም ገለ። ክዳን ክትዕቅን፣ ባድላ ክትዕቅን፣ ክትሕፀብ፣ ክትሕምብስ። ክንደይ ተሪፋ? ናይ ክንደይ እሞ? ናይ ሰለስተ ነጥቢ። ክግነዝ ከሎ፣ ክቕበር ከሎ፣ ምስ ሞተ። ሓደ ክውለድ ከሎ። ክውለድ ከሎ። ሓደ እሺ ዝበልኮን ሲ ሓስበና። ጥራሕ ነብሱ ዝኾነሉ ሰብ። ገላግለካ ኣሎ። ወይ ገላግለኒ ኣሎ። ክፍተሽ ከሎ። ጥራሕ ነብስኻ ገይሩ ፍትሻ። ፍትሹኻ። እንታይ ከሎ ኢሉ ኣንቲ ክሸይም ከሎ ይብል ኣንተ። ኣሕዋት እዚ ቪድዮ ምስ ሰማዕናዮ እዩ ሰለስተ መሊሶም፣ እታ ሓንቲ ተሪፋቶም፣ እታ ዝተረፈቶም ግን ጠፊኣቶም ኣይኮነትን። እስቲ ኣብ ኮመንት ንገሩና እንድሕር ጠፊኣትኩም ንስኹም ከ እንድሕር ዘይጠፊኣትኩም ባ። እሺ ኣሕዋት ኣብዚ ማተሪና ኣሎ መን ኣሎ ኢድ ለማናይ ዝጠዓሞ። እሺ። ቀይርና ኣይንፈልጥን ኢና። እቶም ከምዚ ዝብሉ ኸ ንባዕሎም ኣህባይ። ንዓኻ ህበይ። ኣንታ ነዚ ክነጽህ ኣነ። ሓንሳብ ባጽዕ ምሳተና ደሓን ኣብኡ ከውርደልካ። ኣሕዋት ኢዱ ረእይዎ ናብ ወዲ ሹቕ ንክልቲኦም ክወቅዕ። ከሪካ ክነጻጽየካ። ሽድ ኢድ ለማናይ ጥዒምካዮ ትፈልጥ ዲኻ? ኣታ እንታይ ኾንካ? ኣስናንኩም ኣጉርፈኩም ኣነ። ከሪካ የብላ። ኣስናንኩም ኣጉርፈኩም። ለመንቲ። ኣውርደካ እንዲኻ ደሊኻ ኣየውርደካን። ሰብኣይ ተኾንካ ኣውርደኒ። ኣየውርደካን እየ። ሰብኣይ ተኾንካ ስኻ ኣውርደኒ። ኣየውርደካን እየ። ሰብኡት ተኾንኩም ኣውርዱኒ። ኣንታ ኣየውርደካን እየ። ለመንቲ። ለመንቲ ኢኹም ንስኹም። ድላይካ በል ኣየውርደካን። ሓሰውቲ ኢኹም። ሓሰውቲ ሰረቕቲ ኢኹም ንስኹም። ለማኒ። ኣነ ለማኒ? ለማኒ ደኣ ክቡር ወዲ ክቡራት ብነዳዲ እንዳማቱ ባጽዕ ይኣቱ። ተገምጢለን ሳንቲም ደየውጻ ከብጽሓኻ ከለዋ ግን ንግስነት ይበሃል እዚ። ለማኒ። ምሸት ምሸት ጉልባብ ጸላም ጌርኩም ትልምኑ ትኾኑ መን ፈልጠኩም? ለመንቲ። ሓሰውቲ ኢኹም ንስኹም። ሰብኣይ ተኾንካ ኣውርደኒ። ኣየውርደካን እየ። ሰብኣይ ተኾንካ ኣውርደኒ። ኣንታ ኣየውርደካን እየ። ኣታ ኣውርዱና በጃኹም ኣታ። ኣታ በጃኹም ኣውርዱና። ኣታ በጃኹም ኣውርዱና። ኣታ በጃኹም ኣውርዱና ኣታ። እሺ ኣሕዋት፣ እዛ ፊልም እዚኣ ዘይረእኹማ ሰባት ተሃሊኹም በይዛኹም በይዛኹም ክልምነኩም ረእይዋ። ወዲ ሹቕ ለማኒ ትብል እያ ኣብ ዩቲዩብ። ደጋጊመ ዝርኢ ኩሉ ሻዕ ናነባዕኹ በኸ ገለ እየ ዝወፅእ ካብዚ ፊልሚ። በይዛኹም ኣቲኹም ረእይዎ፣ ብጣዕሚ ዘስሕቕ። ኣጥኒሰ ኣለኹ። እንታይ ኣጥኒሰ? ጥንሲ ጋጢምኒ። ሰብኣይ ሰብኣይ መዘላ ነገር እንዳስዕል ትብሊ ራብዓይ እኮ ጥኒሰ ንብለክ ደሎ ካብ ኣርባዕተ ኣንታ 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 ካብ ኣርባዕተ ደፊንካያ ኣንታ እቲ ማትሪክስ ብጥንሲ ዶ ክንፍትነካ ነይርና? ሓደጋ እኳ እዩ ትጠንስ ኣይመሰለን። ኣንታ ክንደይ ክትደፍር ከመይ ከመይ ኢኸ ዝከናወነልካ ወዲ? ዋ መጀመርያ እኳ ኣነ ኣብያ ነይረ፣ ደሓር ግን ኣብ ስምዒት ኣትየ። ወይ በረድ ይረኽቦ ደይ ኣንታ ቁርቁብ ኣይትስከፍ እንዲኻ ኣንታ ክንድዚኣ ነብሲ ሒዝካስ ገዛ ገዛ ኸይድካ ትጥንስ ኣንታ እቶም ቆልዑት ክንዳኻ እዮም ድኾኑ ዶ ወደይ ሃሪምኒ ኢልካ ክተስምዕ ክትመጽእ ኢኻ ሓዳ። ኣቱም ትፈልዋ። ቱፍ ክብለልከ ንዓኺ ሱቕ በሊ። ሱቕ በሊ ሰብረ። ኣታ ኣባይ ትብቀባሞ ክሕሰካ እኮ። ኣንታ ሰመረ ከተስምረለይ ኢለ ሰመረ ኢለካስ ኣብ መንበስ ብስተይ መስማር ጌርካ ክተንኩለኒ እንታ። ኣቱም በረ ውላድ እኮ ኣይጽላእን እዩ። ደሓር ከኣ እኮ ከብርሂና እዮም። ኣቲ እንታይ ከብርሂና እዚኦም ከረብሩብና እዮም። ሕጂ እንታይ ግበር ኢኻ ትብለኒ ዘለኻ? ናብቶም ስድራ ዳጓል ኬድካስ ጓልኩም ካባና ጠኒሳ ኣላ ክትብለለይ። ኣበይ? ናብቲ ስድራ? ኣነ ይከይድ። በል ክትፈልጥ ጓልኩም እንዳ ፋብሪካ ኣትያ ተመስሪሓ ወፂኣ ክብሎም። ኣታ ባባ ኣነ ፋብሪካ ድየ? እስኻ ዳ ናይ መፍረ እወ። ወጠጦ እንተትኾነለይ ብእውነት ምሃብተምኩ ነይረ። ዋርድያ ገዲፈ ኣጣል ክሸይጥ ምውዓልኩ ነይረ። ኣቱም። ጡፍ በልዎም መበሊ፣ ጡፍ ክብለልኪ። ሱቕ በል። ሱቕ በል። ሕጂ እንታይ ኢኻ ትብለኒ ዘለኻ? ትኸደለይ ዲኻ ኣይትኸደለይን ኢኻ? ኣይከይድን እየ ዑጭ እብለካ ኣለኹ። እተን ደጥነስካየን ስለ ዝበዝሓ መፅየን ባዕለን፣ ካብ ወድኹም ጠኒስና ኣለና ይበል። ሰሚዕኻኒ ኣለኻ? ኣብ ኣስመራ ድየ ጥነስካያ ስብል። ክልተ ሰብ ተሪፎም ኸ ኣነን ኣዴኻን ኣጥንስ። ፈትን፣ ፈትን ካልዓና። መኩር፣ መኩር እሞ፣ መኩር። ደሓን፣ ንዓይ ከም ወድኻ እንዲኻ ዘይትርእየኒ? ተሓኒቐ ሸቐቕ ኢለ ክጠፍረልካኒ ሬሳይ ከምፅኡልካ እዮም ሽዑ። ክድ፣ ክድ፣ ክድ። ክድ። ኦራ ንዓ ትፈሉ ሕማቕ ዘረባ ንዓኒ ይበሎ። ኣቱም በረ ንዕመ በጃኹም ነብስኻ የጥ። ኣብዚኣ ምዞም ኣቦና ኣሕዋት ማለት ካብ ሰም ኸይዶም ናብታ ጓል፣ ጓልኹም ካባና ጠኒሳ ካብ ዝብሉ፣ እተን ዝጠነሳ ኣዋልድ ስለ ዝበዝሓ፣ ከምታ ዝተባህለ፣ ኩለን ተኣኪበን ይምፅኣ። ሓደ መዓልቲ መፂን፣ "ወድኹም ኣጥኒስና፣ ወድኹም ሃቡና።" እሺ ኣሕዋት፣ ኣብዚ ማታ ይብለና ኣሎ፣ ከብድኻ ቅርፅ ኢልካ ብናፍቆት ግን ስቕ ትብል። ቀደም እየ ተፈልየ ናብ ስደት ጎቢዘ፣ ኣደዋይ ብደሓንኪ እርጋን ቦታ ከይሓዘ። ቀደም እየ ተፈልየ ናብ ስደት ጎቢዘ፣ ኣደዋይ ብደሓንኪ እርጋን ቦታ ከይሓዘ። ከምዚ ሕጂ ከይሰየብኪ ከለኺ ምስ ጉብዝና፣ ክትነብዒ ገዲፈኪ ክጸርግ ንጓና። ሸምጊልካ እምበር ኣቦይ ጸኒሕካኒ ምስ ምርኩስ፣ ምስ ሕናኻ ሃጢሙ ተቋሪጽካ ካብ ማሕረስ። ሸምጊልካ እምበር ኣቦይ ጸኒሕካኒ ምስ ምርኩስ፣ ምስ ሕናኻ ሃጢሙ ኣቋሪጽካ ካብ ማሕረስ። ንርጋንካ ከይተቐበልኩ ፍጹም ከየብረኹኻ፣ ኣብ ከርተት ኣሕሊፍካዮ ንሙሉእ ዕድሜኻ። ተደናጊረ እምበር ምልላይ ስኢነኩም፣ ገጽኩም ተለዊጡ ንእምብዛ ኣሪግኩም። ሕንቕንቕ ኢሉኒ በርቲዑ ናፍቖተይ፣ መልክዕኩም ምስ ረኣኹ ክቡራት ወለደይ። እሺ ኣሕዋት፣ እዚ ደርፊ ብጣዕሚ ስምዒታዊ እዩ ዝገብር፣ ማለት ብፍላይ ድማ ካብ ስድርኦም ተፈልዮም፣ ተፈሊና ንዘለና ብጣዕሚ ክትሰምዖ ከለኻ ብጣዕሚ ስምዒታዊ ዝገብር። ብቻ ንቐጽል። እሺ ኣሕዋት፣ እስካብ ኣብዚ ምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራርብትን ዘሎ ሓበሬታታት ክወስደኩም። እስኪ ብዝረዚ ንጀምር። ኣብ ህይወተይ ክህልወኒ ዝደሊ መጀመርታ ጥዕና እዩ። ቢካዝ ሙሉእ ጥዕና እንድሕር ኣለካ ኢኻ ኩሉ ነገር ክትገብር ትኽእል ኢለ ስለ ዝሓስብ፣ ስለ ዝኾነ እውን ንሱ። ሶ፣ ጥዕና መጀመርታ ክህሉ ዘለዎ ነገር እዩ። ድሕሪኡ ከዓ እቲ ሰላም፣ ሰላም ናይ ኣእምሮ ክህልወካ፣ ሰላም ናይ መንፈስ ክህልወካ፣ ሰላም፣ ውሽጣዊ ሰላም ክህልወካ ካብኡ ዝዓቢ ነገር ስለ ዘየለ፣ ኣነ ደጋፊት ሰላም እየ ድሕሪ ጥዕና። ክህልወኒ ዘይደልዮ ነገር ከዓ፣ ክህልወኒ የብለይን ዝብሎ ወይ ክህልወኒ ዘይደልዮ ነገር ከዓ ኣንጻር ጥዕና ሕማም እንዲ ክሓምም ኣይደልን። በቃ ራስ ሕማቕ ነገር ክህልወና ኣይደልን። ሓንሳ ሓንሳ ከይሓሰብካዮ ዋላ ከይደለኻዮ ተቋጽሮ ሕማቕ ነገራት ኣሎ እንዶ ወይ ኩነታት ከምኡ ሰርሑኻ ወይ ሰባት ከምኡ ሰርሑኻ ገሶ፣ ክህልወኒ ዘይደልዮ ነገር ኣነ ብሓፈሽኡ እቲ ኔጌቲቭ ኤነርጂ ዝበሃል ኔጌቲቭ ኤነርጂ ክህልወና ኣይደልን። ሕማቕ ኣተሓሳስባ፣ ድኹም ኣተሓሳስባ፣ ወቓሲት፣ ተባኣሲት፣ ነቓፊት፣ በቃ፣ ብሓፈሽኡስ ባድ ኤነርጂ በቃ ንዓኻ ጽቡቕ ኣይኮነን። ነቲ ምሳኻ ዘሎ ሰብ ወይ ኣብ ከባቢኻ ዘሎ ሰብ እውን ጽቡቕ ነገር ስለ ዘይኮነ ኣይደልን እየ ባድ ኤነርጂ ክህልወኒ። እዚኣ ትመስል። እሺ ኣሕዋት፣ እዚ ቪድዮ ከም ዝሰማዕናዮ እዩ፣ ማለት ፌቨን ሓብትና ኣብዚ ሰዓት እዚ ብናይ ጥዕና ጸገም ናብ ዱባይ ከይዳ ከም ዘላ ገለ ይስማዕ ዘሎ። እንታይ እሞ ክንብል ኮይና፣ ፈጣሪ ሙሉእ ምሕረት ኣውሪድላ ንዓዳ ምስ ሙሉእ ጥዕና እትምለሰሉ ግዜ ቀረባ ይግበረላ ክብል ይደሊ። ፌቨን ሳህለ ሓፍትና ሓሚማ ኣብ ሕማቕ ኩነታት እያ ትርከብ ዘላ። ስለዚ ብሙሉኣትኩም ናይ ፌቨን ሳህለ ቪድዮ ኣብ ላይፍ እዚኣ ከምዚ ሸር ጌርኩሞ ዘለኹም ብሙሉኣትኩም ኣውፅዎ። ናይ ኣእምሮ ንእሽተይ ናይ ኣእምሮ ጸገም ጌራ ኣላ። እቲ ፓስፖርተይ ጠፊኡ ገለ ትብሎ ነበረት። ፓስፖርታ ረኺቦምሉ ዝፈልጦም መሓዙተይ ኣለዋ። እቲ መሓዛይ ፓስፖርታ ረኺባትላ፣ ተረኺቡሎ ፓስፖርታ። ክሕዝዋ ግን ኣይከኣሉን ማለት እዩ። ክሕዝዋ ኣይከኣሉን። በቃ ትማሊ ወፂኣ እዚ ኣብ ሬስቶራንት ትርእይዎ ዘለኹም ብልባ ኣይኮነትን ከምኡ ትገብር ነይራ። እቲ ሕማም ካብ ኣስመራ ከላ እዩ ጀሚርዋ። ካብ ኣስመራ ከላ እንድሕር ጀሚርዋ ንምንታይ እያ ወፂኣ ክፈልጥ ኣይክእልኒ። ሕጂ ግን ብጥዕና ኣይኮነትን ደላ፣ ናይ ብሓቃ ፓስፖርታ ጠፊእዋ ነይሩ። ፓስፖርታ ከዓ ጆርዳን ትበሃል መሓዛይ ኣላ፣ እሳ ረኺባትላ። ኣብዛ ሰዓት እዚኣ ግን እቲኣ መሓዛና ናብዚ ትመፅእ ኣላ፣ ናብ ሎም መዓልቲ ፍላይት ኣለዋ ምሸት ማለት እዩ። ስለዚ ኣብኡ ዘለኹም ኤርትራውያን ኣሕዋተይ ብምልኣትኩም ከም ትተሓባበርዋ ዘለኹም ፅቡቅ ገይሩ ፈሊጠ ኣለኹ ማለት እዩ። ቴንኪዩ። ሕጂ በቃ ሕዝዋ ኣይተውፅዋ፣ ደገ ኣይተውፅዋ፣ ንዓዳ ከመይ ገይራ ከም ትምለስ ማለት እዩ። ሕጂ ግን ኣብዚ ኣገዲስኒ ዘሎ ብምሉኣትኩም፣ ብምሉኣትኩም እቲ በዓላ ሸር ዝበለቶ በዓላ ዋላ ከም ገለ እንድዕግ ዕፀውላ። መብዛሕትኹም ብምሉኣትኩም እዞም ናይ ፌበን ኣብ ኮመንት ክትፃረፍዋ ገለ ድረኣናኩም ደቂ ኤረይ፣ ሕጂ ኣይትፅረፍዋ። ሓሚም ናይ ብሓቂ ሓሚማ ዘላ፣ ናይ ብሓቂ ሓሚማ። ትማሊ ናብ ኣባ ቀሺ ቤተክርስትያን ክወስድዋ ሓሲቦም ገለ መለ በቃ ከም ገለ እቲ ኩነታት ተሎ ድሓነ ኣይፅረፍዋ። ምስ ዘለዋ ፀገም ንሕና ጥራሕ ንርዳኣላ። ክገርመካ ናይ ኩሊት ፀገም ኣለዋ። ነዚ ኩሉ ግን ኣይተርእየካን እያ፣ ኣይትነግረካን እያ። እቶም ውሑዳት ቀረብታ ሰባት ኢና ከምኡ ዓይነት ፀገም ከም ዘለዋ ንፈልጥ። ሓንሳብ ሓንሳብ ስድራ ከቢድ ሕበጥ ኣጋጢምዎ ገለ ትሪኣ፣ እንታይ ኮንኪ ትብላ። ሓደ ሓደ ግዜ ግዜ ድንጉይ ትብለካ እሞ እንታይ እዩ እቲ ሽግር፣ እንታይ ኮንኪ ደንጊኺ ገለ ትብላ። ምስ ገለገለ ስራሕትናስ ከምኡ ኮንፍሊክት ኣጋጥም ሓደ ሓደ ግዜ ማለት እዩ። ሕጂ እቲ ሽግር ንሕና ንፈልጦ ኢና። ከምዚ ዓይነት መስዋእቲ ጌራ ትኸይድ ሰብ እያ። ናይ ኩሊት ሽግር ኣለዋ፣ ግን ኣይዓጣን እዩ። ሕማም ዘለዋ ሰብ ኣይትመስልን እያ። ኩሉ ግዜ ሕጉስቲ፣ ኩሉ ግዜ ክትስሕቕ ኢኻ ትሪኣ። ፌበን ኣብ ስርሓ ዕውቲ ሰብ እያ። ዕውቲ ጥራሕ ዘይኮነት እውን ተዕውተካ ሰብ እያ። ዋላ ንዓኻ ማለት ናይ ስራሓ ዘለዋ ተገዳስነት ይኹን ኩሉ ፅቡቅ ነገራስ ዋላ ንዓኻ እውን ይሕግዘካ እዩ። ክገርመካ ጥዕና ሂብካ ናብትን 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 ክትብል። ናይ መወዳእታ እያ እዚኣ። ኣቦይ ኣይወለደኒ ማለት እዩ ሎማዓንቲ። ስጋ ሳህለ ኢለ ምሒለ ይፈልጥኒ። ስጋ ሳህለ ሕጂ ኤምባሲ ኤርትራ ይኸይድ ኣለኹ። ኩልኹም ኤርትራውያን ጉዳይኩም ትፈልጡ ኢኹም፣ ስድነትኩም ትፈልጡ ኢኹም፣ ኣብ ሚድያ ወፂኹም ትገብርዎ ነገር ትፈልጡ ኢኹም። እዚ ዱባይ እዩ። ክኣቱ ከለኹ ካሜራ ስኢሎምኒ እዮም። ኣብ ሙለር ፋሽን ኣለኹ። ሕጂ እንተ ደኣ ንብረተይን ፓስፖርተይን ዘየምፂኹሞ ሕጂ ላይፍ ክወፅእ ኣነ። 2 ደቂቕ ዕድል ሂበኩም ኣለኹ። ደሓን ውሽጢ ከይኣተና ኣብ ዕላልክስ ከም ሓይመ ነይረ ገለ ኢልካ ክትዕልኒ ጸኒሕኪ። ኣነ እውን ከምኡ ሰሚዐ ነይረ። እወ። ከቢድ ግዜ፣ ተገሊጹ እዩ ከዓ ከየፍኩሶ ድሓለፍክዎ ማለት እዩ። ከቢድ በቃ ፈታኒ፣ ፈታኒ ጓል ኮንካስ ትፍተነሉ ህይወትካ ገለ ከምኡ ዓይነት ኣሽሙ የሕሊፈ እየ፣ ሶሪ። ግን ሕጂ ተቐይሩ እዩ። ኣምላኽ መድረኸይ ቀይርዎ እዩ። ለኪ ከምዚ ንምስክር ኢሉ ተኣሽሙ ዝገብረኒ ዓይነት ኪዳነ ምህረት ኣደይ ተመስገን እየ ድብል። ኣነ ማይ ጨሎት ተሓፂበ እየ ሓወይ። ኣብ ተኣሽሙ ናይ 8 ዓመት ሲ ኣብ ውሽጢ 2 ሰሙን ሲ ቁስሊ ረጊፉ ክወድቕ ካብ ነብሰይ ርእየ። ክብሪ ንኣምላኽ ይኹን። ሓሊፉ እዩ ካልእ መድረኽ እዩ በቃ ይብል። እንቋዕ ሓጎሰኪ ደሓን ማለት ከም ዝበልክዮ እቲ ክፉእ ግዜ ኣሕሊፍካ ኣብ ከምዚ ኮይንካ ንኽትምስክር ክትመጽእ ከለኻስ ጸጋ እዩ። ኣምላኽ ዕድመ ጥዕና ተሂብካ ኢኻ ከምኡ ትኸውን። ብጣዕሚ። ብዓቢኡ ከዓ፣ ሳላ ፈጣሪ ንዓኺ ደገፍ ዝገበረልክስ ጽቡቕ ዝኾነ ስራሓት ከማን ኣፍሪኽና ብሓይሊ ኣምላኽ። ከሲብናኪ ማለት እዩ። ብሓይሊ ኣምላኽ። እንቋዕ ሓጎሰኪ፣ ሙሉእ ጥዕና ይግበረልኪ። የቐንየለይ ሳራ ሓፍተይ፣ ቴንክ ዩ። ኣይትብከይ፣ ህያብ ክበኪ። ቴንክ ዩ፣ ግን በዝሓኒ ኣሎ። ቴንክ ዩ። ሳንዳ ተሰኪራት። ቴንክ ዩ። ሳሪ ማሪ። ጨና እንድሕር ጊፍት ሂበዮም ቅድም ናባይ እዮም ድፍትኖ። እዚኣ ላልኸይ እንዴት ትብል? በበባዕቲ ወዲ። ብዚ ክዳን እዩ ደኣ እሞ። ብድድ ኢለ ባዕለይ ክለኸኪ። እዚኣ። ቴንክ ዩ። ባዕሊ ክብልዮ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰዓት ተሃሊኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ፣ በብዘለኹሞ ሰላም ኩኑለይ። ይመችኹም።